ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታዲያ ደሓን ኣለኹም እየ። ኦራይት፣ ቪድዮ ቁፅሪ 3። መቸም እዛ ቪድዮ እዚኣ ኣብቲ ፕሌይሊስት ኢና ገይርናልኩም ዘለና ኣሕዋት፣ ትሪእዎ ትኾኑ ኢኹም። ብዛዕባ ክረዲት ስኮር ኢና ሳልሳይ ክፋል በፂሕና ዘለና። ስቲል ይቕፅል እዩ ዘሎ፣ ራብዓይ ዲ ሓምሻይ ክበፅሕ ማለት እዩ። ክረዲት ስኮር እቲ the most important in the planet ክንብሎ ንኽእል ኢና፣ እቲ ዝበለፀ። ግን ከም ሰብ ብዙሕ ክርዳኣና ዘይክእል እዩ። ክረዲት ስኮርካ ማለት ኢንካምካ ማለት እዩ። ክረዲት ስኮርካ ማለት ናትካ ላይፍ ኩሉ እዩ ዝተኣሰር። ምክንያቱ ብኡ ኢኻ ንስኻ ትንቀሳቐስ ኣብዚ። ብኡ ኢኻ ክብል ከለኹ ኣነ ድሕሪ ሕማቕ ክረዲት ስኮር ኣሊካ ኮይኑ ዋላ ሓንቲ ክትገብር ኣይትኽእልና። ፅቡቕ እንድሕር ኣሊካ ግን you can። እታ ዝወሓደ ሲ ዝኾነ ሰብ ክነብር ክካረ፣ ዋላ ንክካረ ፅቡቕ ክረዲት ስኮር ክህልዎ ኣለዎ። ኖ፣ ኣነ ኣለኒ ፅቡቕ፣ ኣነ ሕማቕ ኣለኒ፣ ኣነ ከምዚ ኣለኒ። ስለዚ ሳልሳይ ክፋል ትሑት ክረዲት ስኮር እንድሕር ኣሊኩም፣ ለሰይ 500 ተሊኩም ከመይ ጌርኩም ናብ 800 ኢኹም ተምፅዎ? 600 ተሊኩም ከመይ ጌርኩም ናብ 800 ተምፅዎ? ኮታስ ውሑድ ክረዲት ተሊካ ከመይ ጌርካ ሃይ ይኸውን? ሶ ሜይቢ ራብዓይ ክፋል ከዓ ትመፅእ ከዓ እንታይ ኢና ከነምፅኣ? ዝተባላሸወ እንድሕር ኣሊካ ኮይኑ ወይ የሎው ወይ ሬድ እንተልዎ ኮይኑ እቲ ናትካ ክረዲት ስኮር ከዓ ከመይ ጌርካ ፊክስ ትገብሮ እውን ክንመፅእ ንኽእል ኢና ማለት። ዝኾነ ሌት ፔይመንት ተሊካ። ነዚ ክብል ከለኹ ግን ኣሕዋት ኣብቲ ናይቲ ፍሪ ኣፕ ክትከፍቱ ደስ ይብለኒ። መጀመርያ ክረዲት ካርማ፣ ክረዲት ሳምሰን ዝበሃል እቲ ፍሪ ኣፕ ተጠቂምኩም ነዚ ጉዳይ ክትሪእዎ ዘለኩም። ማለት ስቕ ኢልካ ዝረአ ኣይኮነን። ፎሎው ክትገብሩና ካብ መጀመርያ ፓርት 1 ፓርት 2 እንዳበልኩም ሪኢኹሞ ትኾኑ። ናህና ካይተረፈ ሸር ጌርናልኩም ኢና ፓርት 1 ገለ። ብምቕፃል ሕጂ ሎማዓንቲ ሃው ቱ ቦስት ወይ ከዓ ከመይ ጌርካ ኣፕ ትገብራ እንድያ። ስለዚ ኣብ ትቕፅል ቪድዮና ከዓ ከመይ ጌርካ ዝኾነ እንድሕር ረኺብካ ከዓ ኮሬክት ትገብራ ስለ ዝኾነት፣ ያ ንኺድ። ትሑት ክረዲት ስኮር ዘለና the most important in the planet ኢና ኣለና ኣሕዋት። ክረዲት ስኮር ማለት እቲ ዝበለፀ በቃ ክፍለጥ ዝግብኦ ጉዳይ እዩ። ኦራይት፣ ከምቲ ልሙድ ሸር በዚኣ ክንገብራ ኢና። እዚኣ ኣላትና እዛ ኖት ምፅሓፍ፣ እዛ ኣይፓድ ትፈትዋ ኢኻ ወይ? ፈትዋ እየ my friend። Alright, let me get this also. Do we have this? ፎን ከዓ ቸክ ክንገብር። Alright. Yeah, I think so. We are share. ፅቡቅ፣ that's good. Yep. We can sit down. Alright, ኣሕዋት፣ ከም ትሪእዎ ዘለኹም ከመይ ጌርና ክረዲት ስኮርና ክነወስኾ ንኽእል ካብ ዝለዓለ? እታ ርእስትና እንታይ እያ? እታ ትምህርትና እሳ እያ ናይ ሎማዓንቲ ብሕፅር ዝበለት ማለት እዩ። ለሰይ ንስኻ ኣፕ ምስ ከፈትካዮ 500 ይህልወካ፣ ግን ክረዲት ስኮር ክንደይ ኢና ኢልናዮ? ክሳብ 850 እዩ ክሕዝ ዘለዎ። ሶ እቲ ዝለዓለ ክህልወካ መጀመርያ እንታይ እዩ? ከመይ ጌርካ ቦስት ትገብሮ ወይ ከዓ ከመይ ጌርካ ሃይ ትገብሮ ኢና ንርኢ ዘለና ማለት። እቲ ዝበለፀ the higher score ዝሃለካ እቲ ዝበለፀ ቤተር ዝኾነ ናይ ገንዘብ ሃንድሊንግ ኣለካ ማለት እዩ ንስኻ። ስለዚ ንስኻ ሎወር ሪስክ ኢኻ፣ ዝተሓተ ሪስክ ኢኻ፣ እንደገና ከዓ ዝተሓተ ወለድ ትረክብ ማለት እዩ። እተን ባንክታት ኣባኻ እምነት ዘለወን፣ ኦ ፅቡቅ ክረዲት ስኮር ላይክ 740 እንድሕር ኣለካ ኮይኑ ንበሎ፣ ንስኻ ባንኪ ዝኾነ ሓቲትካዮን ወይ ከዓ ገዛ ከካሪኻ ምስ ከድካዮ እቲ ማናጀር ናትካ ፑል ይገብሮ እዩ ክረዲት ስኮርካ። ፑል ምስ ገበሮ ሂስትሪ ናትካ ብምሉኡ፣ ሶ እንድሕር ፅቡቅ ኣሎ ኮይኑ ላይክ ኣቨረጅ ከባቢ 700 ካብ 680 ንላዕሊ እንድሕር ኣሎ ኮይኑ፣ keep this number 680፣ ካብዚኣ ንላዕሊ ብዝተኻእለ መጠን ክትህሉ ኣለዋ። እንድሕር ኣሎ ኮይኑ ንስኻ ተኣማኒ ኢኻ፣ ንስኻ ሽግር የብልካ። እተን ባንኪ ይኣምናልካ፣ እቲ ማናጀራት ይኣምኑልካ፣ ኩሉም ነገር ሰን ደስ ዝበለካ ክትገብር ትኽእል ኢኻ። ያ ከምቲ ዝሓለፈ ክፋል 2 ዝተምሃርናዮ እዞም ሓሙሽተ ፋክተር እዮም። እቶም ቀንዲ ንክረዲት ስኮርና እዚኦም ፋክተር እዚኦም እዮም። ኦን ታይም ፔይመንት፣ ኣብ ግዜኻ ፔይመንት እንድሕር ደንጊኻ፣ ራእይዋ፣ 35 ፐርሰንት ናይቲ ክረዲት ስኮርካ ናይዚ ንብሎ ዘለና ትህሰ ኣብ ግዜኻ እንተዘይከፊልካ። እንድሕር ንስኻ ኣማውንት ይኸውን ክንደይ ይኸውን ዕዳ እንተለካ ኮይኑ፣ ለሰይ ብዙሕ ይኸውን እንድሕር ኣልዩካ፣ እንታይ እዚኣ ዕዳ ክንብላ ከለና ብሓፂሩ ለሰይ ናይ 5000 ክረዲት ስኮር ክረዲት ካርድ ይሃልወካ። ኦንሊ ጠቕላላ ክረዲት ካርድኻ ንስኻ 5000 ይሃልወካ ንበለን። ነዘን 5000 ብምሉአን እንድሕር ተጠቂምካለን ኣሊኻ ንስኻ ዩቲላይዜሽን ዝበሃል፣ so you are ብዙሕ ኢኻ ተኣዊድካ ዘለኻ። ንዓኻ ናይዚ 30 ፐርሰንት ክህቡኻ ክምልኡልካ ዝግብኦም ናብዚ ተሃሲኻ ኣለኻ። ብቕልል ዝበለ ከባቢ 10,000 እንድሕር ናይ ክሬዲት ኣለካ ኮይኑ ሰለስተ ካርድ፣ two three፣ at least ናይዚአን 10% ተጠቀም እዩ ዝብለካ። ካብኡ ንላዕሊ ይጠቐሙ። ስለዚ how much ክንደይ ይኸውን ተኣዊድካ ኣለኻ ንዝብል ሕቶ ብጣዕሚ እዩ ዝሃስዮ እዚ። So ነዚ ከዓ ፊክስ ክትገብሮ ትኽእል ኢኻ ማለት እዩ። ቁፅሪ 3፣ ዕድመ ብውሕዱ ካብ 5 ዓመት ንላዕሊ ኣቨሬጅ ክህልዎ ኣለዎ ኩሉ ክሬዲት ካርድ። ኩሉ ዘይኮነስ just at least ኣቨሬጅ እየ ዝብል ዘለኹ። ኣቨሬጅ ኣብ ክፋል 2 ተማሂርና ኢና። ተመሊስኩም ረኣይዎ እንታይ ማለት እዩ ኣሕዋት። ምናልባት ነጢርኩም ክትሪእዎ እዚ ክብድ ክብለኩም እዩ። ሓደ ክልተ እንዳበልኩም ኪዱ። ኣብ ፕሌይሊስት እየ ገይረልኩም ዘለኹ። ታይፕ ኦፍ ክሬዲት ወይ ከዓ 10% ከዓ እቲ ታይፕ፣ እቲ ሚክስ እዩ ዝብለና ዘሎ። ክሳብ ክንደይ ይኸውን ክሬዲት ኣለካ ወይ ከዓ ክሳብ ክንደይ ይኸውን ኣካውንት ኣለካ። ናይ ሎን ንኣብነት ናይ መኪና፣ ናይ ትምህርቲ፣ ናይ ገዛ፣ ክልተ ሰለስተ ክሬዲት ካርድታት ተሊካ፣ so ንስኻ ክሬዲት ሚክስ ኣለካ፣ 10% ትረክብ ማለት እዩ። እዛ 10% ዘለኻ እዚአን ኩለን ሃርድ ኢንኩሪ። ክሳብ ክንደይ ኢኻ ኣብ 12 ማንስ ንስኻ ፑል ጌርካዮ? So እዚአን ተደሚረን 35፣ 30፣ 15፣ 10፣ 10 ብምሉአን ክንደይን ክመፃ ዘለዎ? 100% ክመፃ እየን። So 100% ኣብ ዝተሊካ your credit score should be 850። ምናልባት ገሊእኩም 700 something ከርእየኩም ክኸውን እዩ። So ኣብዚታት ኣሎ ዝዕረ ማለት እዩ። ፀገም ኣይኮነን። ካብ 740 እንድሕር ኮይኑ ሽግር የብልካን። You are steady, everybody has that average ማለት እዩ። Mostly እቲ good credit ዝበሃል። ስለዚ ንስኻ ሕጂ ግን ቪድዮና ንክጥዓም ከባቢ 500 ኣለካ። Alright፣ እዚ እንድሕር ጌርካዮ ኣብዚ ኢኻ ተቀያይሮ ኢና ዘለና። So ኣብዚአን ሓሙሽቲአን ንሪአን ዘለና ክፋል 2 ብዝያዳ ከድኩም ረኣይዎን። ኣብዚአን እተን ፋክተርስ፣ ኣብዚአን ኢኻ ክትለዋወጥ፣ ኣብዚአን ኢኻ ክትዕሪ። ስለዚ መጀመርያ ከባቢ 600 ኣለካ፣ ዋላ ኩሉ ይሃልወካ። ከመይ ጌርካ ሃይ ትገብሮ? ቁፅሪ 1 ክትገብራ ዘለካ ንስኻ use authorized user። እንታይ እዚ authorized user ማለት እዩ? ንስኻ let's say 600 ኣለካ። Alright፣ ደስ በለ 800 ኣለዎ። ደስ በለ ንዓኻ ዘመድካ እዩ፣ ሓውኻ እዩ፣ ቤተሰብካ እዩ ማለት እዩ። ንሱ ኣብቲ ናቱ ዝበለፀ ኣብቲ ቀዳማይ ካርዱ፣ እታ ቀዳመይቲ ካርዱ እየ ዝብል ዘለኹ። እታ ቀዳመይቲ ካርዱ ከዓ ካብተን ባንክታት ከም በዓል ዌልስ ፋርጎ፣ ባንክ ኦፍ ኣሜሪካ፣ ካፒታል ዋን፣ ዲስካቨሪ ካልአን እንተኮይና ኣብኣ ስምካ እእትወኒ በሎ። ኩሉ ሶሻል ሰኩሪቲኻን ዴት ኦፍ በርዝካን ኩሉ ነገር ገይሩ እእትዩ ብኣ ኣውቶራይዝድ ይገብረካ። ኩሉ ሓበሬታ ናይ ደስ በለ ፅቡቅ ይኹን ሕማቅ ኩሉ ናባኻ ይመፅእ። 600 ዘሎ ናትካ ይኸይድ ናብ 700ን ገለን ገፁ ኣብ ሓፂር ግዜ። It just jump ይገብር right away። ስለዚ ናይ ደስ በለ ኢንፎርሜሽን ሂስትሪ ናቱ ኣብ ናቱ ምናልባት ግን ኣብ ዲስካቨሪ ተእትዩካ፣ ንኣብነት ናተይ ሕጂ ቀዳመይቲ ካርድ ዲስካቨሪ እያ። ኣብዚኦም እዮም እተን ዝብለኩም ዘለኹ፣ ስእልካ ኣይኮነን፣ ኣብቲ ዘለካ እትወኒ ይኮንካ ትብሎ። ከምዚ ባንክ ኦፍ ኣሜሪካ፣ ዌልስ ፋርጎ፣ and then ካፒታል ዋን ኣብዚአን እየን። ስለዚ ብምሉኡ ተገልቢጡ ናቱ ሂስትሪ ናይ ደስ በለ ናባኻ ጃምፕ ይገብር ማለት እዩ። So ናትካ ክረዲት ስኮርካ ሃይ ይኸውን። ትጥቀም ኣለኻ። ሓደ most important እዚ ናይ ፋሚሊ፣ ናይ ኣብ ውሽጢ ፋሚሊ ክኸውን ኣለዎ። ምናልባት ደስ በለ ሌት ፔይመንት ድሕር ኣጋጢሞ መንጎ ናባኻ እውን ክመሓላለፍ ይሱ። ተጠንቀቕ። እቲ ትወስዶ ሰብ እውን ምረፅ። ከመይ ይከፋፍሉ፣ ከመይ ኩሉ ነገሩ። ሽዑ ንስኻ ወሲድካ ሓበሬታ እንታይ ኣይትግበሮ። ደስ በለ እታ ካርዲ ብስምካ ተዳልያ ክትመፅእ ትኽእል እያ። ደስ በለ ንዓኻ ዘህብ የብሉን ኣብዚኣ። ምክንያቱ ኣይትጠቀመላ እታ ካርድ። ደስ በለ ይሓዛ ኪብ ይግበራ። ናቱ ብስሙ እያ፣ ሶሪ፣ ኣብ ናቱ ኢትካ ዘሎ ፔይመንት ልክዕ ኣብታ ናቱ ካርድ ዲስካቨር እንድሕር ኣቲካ፣ እታ ዲስካቨር ከምታ ቀደሙ ደስ በለ ከዓ ትሪት ይገብራ። ስም ጥራሕ እቲ ዘሎ እምበር ወላ ሓንቲ ይገብረን። ንስኻ ዘይክትጥቀመላ ትኽእል ኢኻ እታ ካርድ። ብስምካ እንድያ ክትመፅእ ኣይትጠቀመላ። ዋላ እውን ተመራፂ እውን ኣይትጠቀመላ። እንታይ ደኣ ደስ በለ እታ ካርድ ይጥቀመላ እዩ። ስለዚ ብስምካ ኣብቲ ክትመፅእ እያ፣ ኦልሬዲ ናይ ደስ በለ ላቶ ሓዊስካ እዩ ዘሎ። እታ ምሕዋስ ናይ ደስ በለ ንዓኻ እንታይ ገይራትላ? ጠቒማትካ ኣላ። ስለዚ authorized user። That's why ንደቅና፣ ንንኣሽቱ ኣሕዋትና፣ ንጋይሽ ተመፅአን፣ ኣንስትና ድዩ whatever፣ ወይ ንስኽን ቀዲምክን ተመፅአን ንሰብኡትክን ቀዳምነት ክትገብርዎ ዘለኩም authorized user ግበርዎም። ኣብ ናቶም፣ ኣብቲ ናትኩም ክረዲት ካርድ፣ ኣብቲ ናትኩም ተጠንቀቁ። እዚኣ ክረዲት ካርድ፣ እታ ካርድ ከዓ ኣብታ ቀዳመይቲ ኣየንቲ ኢኻ ኢልናያ፣ ካብዚአን ክትኮን ኣለዋ እታ ካርድ። ሕተትዎም ምናልባት ካልእ ተሊኩም ማለት እዩ። So number one ኣጠቃቅማ ከመይ ገይሩ ሰብዚ 600 ነበሩ ናተይ ምስ ሃብኮ within 3 4 5 months ናብ 700 ገለን ክበፅሕ ይኽእል እዩ። ሓደ ጥቕሚ። ካልኣይ ከመይ ጌርካ boost ትገብሮ? ስቲል 600 ኣለኻ። ዝኾነ ባላንስ ተሊካ ዘይከፈልካዮ ኣብኡ ዕዳ ተለካ ኮይኑ ምስ ረኣኻዮ ምስ ፈተሽካዮ ኣብተን ፍሪ ዝኾና ዌብሳይታት ኣቲኻ ምስ ክሬዲት ካርማ ካልእ ካልእ ምስ ኣትኻ ምስ ረኣኻዮም ዘይተኸፍለ ባላንስ ተሊካ ኮይኑ ፔይድ ኦፍ፣ ፔይድ ኦፍ ናብ ኮሌክሽን ካይከደ። ናብ ኮሌክሽን ድሕር ከይዱ ኣናዘር ቪድዮ ክንሰርሕ ኢና። እንታይ ሄደክ the people ናብ ኮሌክሽን ምስ ከደ ይሸጥዎ ኣለዉ። እንድሕር ንስኻ ናይ ሕክምና ዘይተኸፍለ ተሊካ ኮይኑ ናብ ኮሌክሽን ይኸይድ። ሎየራት እዮም፣ ጠበቃታት እዮም። ኤቨሪ ሚኒት ይድውልካስ ፔይድ ኦፍ ክፈሎ እንዳበሉ ዘፋጥጡ ዝፃረፉ እዮም እዞም ሰባት እዚኣቶም። ናይ ግድን ኮሌክሽን እንድሕር ደንጊኻዮም ከባቢ 180 መዓልቲ እንድሕር ኣብኦም ጠጠው ኢልካ ኣብታ ናትካ ክሬዲት ስኮርካ ኣብኣ የእትዋ። ስለዚ ሜይቢ about 7 years ሬድ ኮይና ኮፍ ትብል፣ ክትዓልያ ከባድ እያ ካብ ሽዑ። ስለዚ ዝኾነ ዘለካ ባላንስ ምስ ከፈትካዮ ከርእየካ እዩ ፔይድ ኦፍ። ሓደ መዓልቲ ናይቲ ዌብሳይት እውን ሰሪሕና ኣለና፣ እቲ ቪድዮ እውን ከነምፅኦ ኢና ድሓን። ፔይድ ኦፍ። ሶ ፔይድ ኦፍ ድሕሪ ጌርካ ዘለካ ባላንስ ለሰይ ክሬዲት ካርድ ይሃለወካ ናይ 5,000 ኢና ኣለና፣ ካልእ ባላንስ ናትካ ጠቕላላ 5,000 ኢላ ዜሮ ግበሮ እዚ ራይት ኣወይ። ኦራይት፣ ሳልሰይቲ ምኽንያቱ ንስኻ ውሕድ ስለ ዘለካ ኣብቲ ናይ ክሬዲት ካርድኻ ካይትህሰ እቲ ናትካ ሊሚት ኢንክሪዝ ግበርዎ በሎ፣ ወስኹለይ በሎ። ምስ ወሰኹልካ እቲ ኢንክሪዝ ሊሚት ናቶም እንታይ ይኾነካ ኣሎ? ለሰይ 5,000 እንተ ነርካ ባላንስ ለሰይ 15,000 መፂኡ ንበሎ። So at least ክሳብ 3,000 ዶላር ክትጥቀም ትኽእል። So that helps you ነቲ ናትካ ቦስት ይገብረልካ ኣሎ ነቲ ክሬዲት ስኮርካ፣ ነቲ ተጠቃሚ እንድሕር ኮንካ ናይ ክሬዲት ካርድ ማለት እዩ። ኦቨርኦል 30% ካብኡ ንላዕሊ ክትጥቀም የብልካ ናይ ዝኾነ። So እንተተኻኢሉ ከዓ እዚ ኣብ ዲዩ ዴቱ ፔይድ ኦፍ ግበሮ ማለት እዩ። ስለዚ ቁፅሪ 2 ፔይድ ኦፍ ግበሮ ኢና ኣለና እቲ ባላንስ። ቁፅሪ 3 ከዓ ነቲ ናትካ ዘለካ ክረዲታት ኩሉ 1 2 3 ሓዊስካ ደዊልካ ኢንክሪዝ በሎ እሞ ኢንክሪዝ ምስ በልካዮም ነታ ናትካ ስፐንዲንግ ፓወር ክትረክብ ኣን ኣቨሬጅ 10% ዲያታ ክረዲት ዩቲላይዜሽን ትበሃል። ከባቢ እንድሕር 30,000 ኣለካ ኮይኑ ሲ ኦልሞስት 3,000 ዶላር ጥራሕ ኢኻ ክትጥቀም ዘለካ። እዚአን ጥራሕ ኢኻ ከተመሓላልፍ ዘለካ፣ ፎርዋርድ ክትገብረን ዘለካ። ሶ እታ 5,000 ዘላ ኣብ ግበራ ኢና ዘላ። So get more credits, more ካርድ ግበር፣ ሰለስተ ኣርባዕተ ካርድ ግበር፣ ምንስ ሓይሊ ክህልወካ እዩ ንስፐንድ ማለት እዩ። So ሓንቲ ጥራይ እንድሕር ኮይና ክትሃስየካ ትኽእል እያ። ክልተ ሰለስተ እንድሕር ኮይነን ግን ገንዘብ ክብርከት ኣለካ እዩ። So እንዳበለ ኣይሃስየካን ነቲ ክሬዲትካ። ቁፅሪ 4 ከምኡ ዝበልና ኦፐን ሞር ክሬዲት ኢና ኢልና። እቶም ትኸፍቶም ሞር ክሬዲት ግን ኣንዋል ፊ ዘይብሎም ክኾኑ ኣለዎም። ኣንዋል ፊ ዋል ኣንዋል ፊ ዘለዎም ኣለዉ። ምስ ጠቕሞም ምስ ናይ ኣንዋል ፊ ከዓ ሪዋርድ ዘለዎ እንድሕር ኮይኑ ወይ ከዓ ካሽ ባላንስ ኣድቫንስ ዘለዎ እንድሕር ኮይኑ ወይ ከዓ ማይልስ ፖይንት እዚ እንድሕር ኮይኑ ከዓ ኣንዋል ከም ዘለካ ፍለጥ። So ነቲ ሊሚት ናትካ ኢንክሪዝ መግበሪ ኢኻ ትውስኽ ዘለኻ። This is ሰለስተ ፖይንት ማለት እዩ። ኦራይት፣ ብምቕፃል ከመይ ጌርካ ላዕሊ ትገብሮ እዩ ዘሎ ትርእስትና። 600 ኣለካ። ሪሙቭ ዝኾነ ሌት ፔይመንት እንተሊካ ኣብኡ ሪሙቭ ክትገብሮ ኢኻ። እዚኣ ክንመፃ ኢና። ዲስፒት ትበሃል። ከመይ ጌርካ ዲስፒት ትገብሮ እያ? ነተን ካምፓኒ ደዊልካ ቤና ቪድዮ ዝሓዘ ተርሓን ኣብኡ ሌት ፔይመንት ተሊካ፣ ምክንያቱ that's why እዩ ናትካ 600 ኮይኑ ዘሎ፣ ወይ የሎው ከርእየካ እዩ ወይ ረድ ከርእየካ እዩ። So that's why ከባቢ 600 ኮይኑ ዘሎ። So ሪሙቭ ግበሮ ነዚ። ሲምፕል። መጀመርያ ኣብ ዝመፅእ ቪድዮ ክነርእየኩም ኢና ባዕልኩም ክትገብርዎ ቅድሚ ናብ ሎየራት ናብ ገለገለ ምኻድካ። ሎየር ክብል ከለኹ ጀስት ናይ 50 ቅርሺ ናይ 60 ቅርሺ ኣሕዋት፣ it's not a big deal። ናትኩ ዝገብሩ ኣለዉ 50 ቅርሺ 60 ቅርሺ ትኸፍሎም ወርሓዊ 6 ወርሒ 7 ወርሒ ክኣልዎ ይኽእል ማለት። So ሪሙቭ ክትገብራ ፈትን ታብኣ ዘላ እለያ በቃ ሬድ ድያ ዘላ የሎው ድያ ዘላ እንተተኻኢሉ። ዘይከኣል ናይ ባንክራፕሲ እንድሕር ኮይኑ ኣይከኣልን። ሲምፕል ግን ናይ ማኪና ሌት፣ ናይ ገለ ሌት፣ ናይ 30 መዓልቲ ሌት ዝገበርካሉ ናይ ገዛ ናይ ገለ መለ ክህልወካ ይኽእል ማለት። So ካልኣይቲ pay off late payment if you have a balance ኢልና ኢና ዓንተቦ። Try to negotiate ምስኣቶም። ኣስክ ነቶም ለንደርስ ደዊልካ ሕተቶም፣ ሪሙቭ ግበሩለይ በሎም። So dispute በሎም። ኦራይት፣ ብምቕፃል ዩዥዋሊ እንታይ ሚስቴክ ንገብርና መሲልካ? ኣካውንትና ኦልድ እንድሕር ኣልዩ፣ እቲ ቀዳማይ፣ ካልኣይ፣ ሳልሳይ፣ ራብዓይ ኣሎ፣ ኣካውንት ክሎዝ ንገብር። Don't close your account። ክሎዝ እንድሕር ጌርካ ኣካውንትኻ፣ እቲ ናትካ ክሬዲት ስኮርካ ዳውን ይገብሮ እዩ። ስለዚ as long as ኣንዋል ፊ እንተዘይብሉ ኮይኑ፣ ዝኾነት ክሬዲት ካርድ ኣንዋል ፊ እንተልያታ እንታይ ኢኻ ትገብራ? ደዊልካ ቀይሩለይ በሎም። ኣንዋል ፊ ዘይብሉ ካርድስ ናብኡ ትራንስፈር ግበሩለይ በሎም። Simple word, they can change that። እቲ ዓይነታት ካርድ ጥራሕ እዮም ዝፈልዩ። ስለዚ እታ ካርድኻ ክሎዝ ኣይኮነትን። ንሳ ክሎዝ ተዘይኮይና እንታይ ኮይነን ኣለዋ? እታ ሚክስ ኣካውንት ትበሃል ወይ ከዓ እታ ኣቨሬጅ ናይ ይር ትበሃል ሒዝካያ ኣለኻ። ሶ እንተ ዓፂኻ ወይ እንተቢልካ ናትካ ክሬዲት ስኮርካ 600 ዘይኮነ ንታሕቲ ክወርድ እዩ። ምናልባት ኣብ 600 ተነይራ፣ ክሎዝ ተጌርካ ሓንቲ ኣካውንት ወይ ከዓ ሓንቲ ክሬዲት ካርድ ኣይጥቀመላን ኢልካ ስቕ ኢልካ ኣይተውፅእ። መጀመርያ እንደገና ናይ ሾፒንግ፣ ናይ ገለ ናብ ገለ ተጠንቀቑ። ንሱ ስቕ ኢልኩም ኣይተውፅኦ፣ ዘይጥቀመሉ ኣይተውፅእ። ካብ ማክሲመም ሰለስተ ንላዕሊ ካርድ ኣይትሓዙ። መጀመርያ ክሬዲት ካርድ እተን ሰለስተ ሞስ እንዳባረረኹም ትጥቀሙለን ክኾን ኣለወን። እተን ሰለስተ ግን ነቲ ናትኩም ስፐንዲንግ ቁሩብ ሓፍ ከብላ፣ ቁሩብ ደሓን ዝኾነ ገንዘብ ክህልወን እዩ ሰለስቲአን ማለት እዩ። ካብ ሰለስቲአን ግን ክትዓፅዋ ኣይትፈቱ። እተን ሰለስቲአን ትጥቀሙለን ከዓ እንታይ ክኾና ኣለወን? ብዝተፈላለየ፣ ገሊአን ማይልስ ዘለወን፣ ገሊአን ፖይንት ዘለወን፣ ገሊአን ከዓ ካሽ ሪዋርድ ዘለወን፣ ገንዘብ ዘለወን ማለት እዩ። ስለዚ እንተ ዓፂኻዮ ዳውን ክኸውን እዩ። ሶ ኣንዋል ፊ ዘለዎ ካርድ እንድሕር ኮይኑ፣ ዘይትጥቀመላ እንድሕር ኮንካ፣ tell them፣ ደዊልካ ቀይሩለይ በሎም። Once a year ሓንሳብ ተጠቀመላ። ሓንሳብ ተጠቂምካላ እታ ክሬዲት ካርድ ናትካ ቦስ ትኸውን ማለት እዩ። ስለዚ ኣብ መወዳእታ እዚኦም ክልተ ዌብሳይታት ኣለዉ ኣሕዋት። እዚኦም ክልተ ዌብሳይታት ተጠቀምሎም፣ Credit Karma and then Credit Sesame። እዚኣቶም ሲምፕል ፍሪ ሰርቪስ ይህቡኻ እዮም። እዚ ኩሉ ንብሎ ዘለና ኣብኡ ክረአ ይኽእል እዩ። ለይት ተሊካ ድዩ፣ ሬድ ተኾይኑ ድዩ፣ የሎው ተልዩ ድዩ፣ ዘይተኸፍለ ድዩ፣ ባላንስካ ብዙሕ ድዩ፣ እንታይ እዩ ኮይኑ ክሬዲት ስኮርካ ከርእየካ እዩ ኣብኣ ማለት እዩ። ብምቕፃል እስና ማለት ምስ ፋይኮ ኤግዛክት ዘይክኸውን ይኽእል እዩ፣ ግን ሂንት ይህበካ እዩ። ሂንት ስለ ዝህበካ በዚአን ክትቅፅል ኣለካ። ሶ ብምቕፃል ሕጂ እውን ናብቲ ንእሽተይ ዌብሳይት ናይ ብስታት ከርእየኩም እየ፣ እንታይ እቲ እዞም ክልተ ቅድሚ ምውዳእና እታ ቪድዮ ማለት እዩ። Alright። Alright, this is one ኣነ ዝጥቀመላ፣ this is mine ኣሕዋት። በዚአን መዐቀኒ እየን። By the way ኣብ ዝሓለፈ B ነይራ፣ A ኮይና ኣላ፣ ምክንያቱ I paid that። Look this፣ ንኣብነት ኣርባዕቲኡ ሚክስ A ኣሎ፣ ኢንኩሪ A ኣሎ፣ ፔይመንት A ኣሎ፣ and ዩዘር ኣጠቃቅምታኻ A ኣሎ ማለት እዩ። ኩለን እዚአን እንታይ ደኣ ናተይ ኤጅ ዕድመ B ኣላ። እዚኣ ስለ ተዋሃብኩ ራእይዎን ናተይ ኦልሞስት 797 ስለ ዘሎ ፅቡቅ ኣሎ። እዚኣ ዕድመ እዚኣ ቀይራ ኣይክእልን። እዚኣ ኣብዚኣ እንድሕር ርኢኹሞን C D whatever ኣብዚኣ እንተሪኢኹም፣ እዛ ናምበር እዚኣ ዝብላ ዘለኹ ትሪኦ ዘለኹም 797 እንድሕር ከባቢ 600 500 ገለ እንድሕር ርኢኹማ you have a problem። ስለዚ ካብዘን ኣብዚኣ ዘለዋ ሕጂ ንኣብነት ኣነ 850 ክትከውን እንታይ ተርፋ? ነዚኣ B ዘላ ነዚኣ ጥራሕ እያ። ዕድመ ናተይ ምክንያቱ ኩሉ ሻዕ ስለ ዘውፅእ ኣነ ፑል ስለ ዝገብር ከምቲ ዝድለ ዕድመይ ኣይሓዝክዎን ኣይነፋዕኩን ኣብኡ ማለት እዩ። ግን ኣትሊስት ከባቢ 4 ዓመትን ገለን ኣሎ ኣቨሬጅ እዩ። ክፋል ክልተ ምሂርና ኢና ሓደ ብሓደ። ካልእ A ኣሎ ናተይ፣ I don't have any problem። ካልእ 797 ማለት ካብ 740 is perfect credit score። So this you have to figure out። ኣብዚ እንድሕር C ኣለካ ፀኒሑ ወይ እውን D ኣለካ እንድሕር ኮይኑ ገሊእካ እውን F ክትርኢ ትኽእልኻ። So why is this F? Why is this C? Why is this D? ኢንኩሪ እንድሕር ጠዊቕና ሓደ ብሓደ ጥውቕኹም ከምዚ ይመፃልካ። ትርኢ ኣለኹም ዶ? ኣብዚ ንስኻ A ኣለኻ 0 within 12 months። ኣነ ክሬዲት ስኮረይ ዋላ ሓንቲ ገበርክዎን እብለና ኣሎ። ሓንቲ ይፈተንኩ። ከምዚኣ ገይራ ተርእየካ። Right? Let's see, let me stop sharing. ገለ ፐርሰናል ካይትርኢ ርእየካ ኣለኹ። ኦኬ፣ እንድሕር እዚኣ ጠዊቐ። እንተ ጠዊቐ። እንተ ጠዊቐ። እተሪኣ። Okay, ከሪአኩም እየ። I got it. I gotta make sure sometimes. Okay, I gotta make sure for, alright, ሓንቲ ነገር ጥራሕ ክትጥውቕ ዘይብለይ እምበር፣ it's gonna be, everything is fine. Okay, let's go with it. So, except that mix ጥራሕ ክሊክ ክገብራ ይብለን እምበር ካልእ ክትጥውቕ ክእል። ኣጠቓቕማይ ንኣብነት look this. So far total line of credit ኣለኒ ከባቢ 50,000 ንህለኩም ኣብዚ። ኣነ ኣባይ ተጠቂመ ዘለኹ 9% ጥራሕ። That's why እዚኣ። So less than 7 ልሕልፊ እንድሕር ተጠቂምካ it's better. So I have three credit. ሰለስተ ክሬዲት ጥራሕ ዘለዋ እናንተ። ክልቲአን 50,000 ኣለወን። Simple. Of course, ካልእ line of credit ገለመለ ኣሎ። It's not mixing ማለት እዩ። Alright, let's back that. That's what it is. እዚኣ ከማን paid off ገብራ ሕጂ። So A ክትከውን እያ እንድሕር ደልየ ማለት እዩ። ግን it's already A, by the way, why I'm doing this. Alright. Age ከምፃልኩም እየ። Look this. ናተይ even ናይ 11 ዓመት ዝገበረ ካርድ እንዳሃለወኒ ሓደሽቲ ብድሓር ስለ ዘውፃእኩሉ ኣብዚ B ኣለኹ ራእይዎ። I'm not in A. 4 years and 8 months ኣለኹ። ምናልባት ኣብዚኣ 5 years plus እንድሕር ኮይነ ድሕሪ 2 ወርሒ A ክትኮን እያ ንሳ። ኣብዚ 2 ወርሒ፣ ድሕሪ 2 ወርሒ A ክትከውን እያ ኢለ ፕሮሚስ ኣይኣትን እየ። ሕጂ ዝኾነ እንድሕር ኣውፅኤ፣ እንድሕር ኣካውንት ከፊተ ኸ እሱ ኣቨሬጅ ስለ ዝድመር ዳውን ክትከውን ትኽእል እያ። እዚኣ A ንኸተምፃእ ከባድ እያ። Sometimes A ትመፅእ ደን ሽዑ ከዓ ኣቨሬጅ ይወስድ። ሕጂ ንኣብነት እንድሕር ድሕሪ 4 ወርሒ፣ ሶሪ፣ ድሕሪ 4 ወርሒ፣ ኣብዚ ውሽጢ 4 ወርሒ እንድሕር ዝኾነ ካርድ ተዘየውፅኤ ሓሙሽተ ስለ ትኣቱ 5 years plus A ክትከውን እያ። So my score is gonna be 800 and above ማለት እዩ። So ግን ከውፅእ እየ by the way. I'm doing it, like, you know. Okay, let me get this another offer. All right, mix, I got it. Inquiry ሪኢኹም ኣኹም? Yeah, let me stop this. እታ ፔመንት እንታይ እያ ትመስል ቀዳምነት ከሪአኩም። All right, yes, I have good payment. All right, let me get this. All right, let me click the payment too. I got to. So payment እንድሕር ጠዊቐ ኣነ ራእዩ how many accounts ኣለኒ ንዓይ? 10 accounts ኣለኒ። እቲ ኣካውንት ሚክስ ዝበሃል 10 ዝተፈላለዩ ዓይነት ኣካውንት ኣለኒ። ካብዚ 10 ራእይዎ ትሪኦ እዚ ኣብዚኣን ኣለኩም ዴሊኮንት ትብል ወይ ከዓ እዚአን የሎው ኤንድ ሬድ እዚአን ሓደገኛ ኣብዚአን ናተይ 0 0 ኣለዋ። ካረንት 10ኡ ሌት ዝበሃል ፔመንት የብለይን። I am A. That's it. So እዚኣ ኣብዚአን ክልተ እዚአን እዛ የሎው ኤንድ ሬድ ኣብዚአን እንድሕር ናምበር ኣሊኩም 2 ወይ 3 ወይ ገለ ኣብዚኣ እንድሕር ኣሊኩም you are ክልተ ግዜ ሌት ኮንካ ኣለካ ወይ ከዓ ሰለስተ ግዜ like ዴሊኮንት ኣለካ whatever ኣለካ ይነግረካ። ኣብዚ ኣብ ክደይ ናተይ 10 ይኮን ኣካውንት ኣለኒ ክብለኩም ብዙሕ ነገር እዩ ዘሎ። ካርድ ኣለኒ፣ ገለመለ ናይ ገዛ፣ ናይ መኪና፣ ናይ ትምህርቲ፣ ናይ ኩሉ ማለት እዩ። ሕሰብዎ። So እዚኣ ፔመንት ሂስትሪ ትገልጽ ማለት እዩ። Alright, are you happy with it? So if I got click this ካልእ ካልእ እንድሕር ከይደ ናብቲ ታሕቲ ስለ ትወርድ ይርእየካ ኣለኹ። Early bird ድሓርካ screenshot ጌርካ ኸዓ don't try to get that, my friend. All right, I'm just all right. This is all. እታ credit mix ንሳ ክሊክ ዘይገበርኩልኩም ምክንያቱ ኩሉ ዘለኒ ስለ ዝርኢ፣ ግን ከባቢ 10 ኣካውንት ከም ዘለኒ እያ ትገልፅ ማለት እዩ። So 10 ኣካውንት ሚኒማም ሰለስተ ካርድ ኣለኒ፣ ካልእ ሸውዓተ ግን ደስ ዝተፈላለየ ማለት እዩ። እዚ nothing ምስ ናይ ቢዝነስ፣ only personal ይሕዋት። This is only personal። ምስ ቢዝነስ ዝተኣሳስር ዋላ ሓደ ኣይኮነን ምስ ዝኾነ። This is only personal. Alright, thanks guys. ሓምሻይ ሳልሳይ ክፋል ርኢና ኣለና። ዝሓሸ ክሬዲት ኣብ ኣሜሪካ ናይ like anything is okay. Do you have any idea about the benefit of American Express Visa? Anything ኣሕዋት፣ anything ከተንብቦ ኣለኩም። Like American Express እንታይ እዩ ጥቕሚ ዘለዎ ንዝብል ሕቶ you gotta read it። ንስኻ ንክንደይ ግዜ ከም ፍሪ ክበካ ከሎም ምስኦም ክትከፍት ከለካ ከ እንታይ ክመስል ኣለዎ? By the way, another video እንድያ እዚኣ ከይተባላሽውለይ please let me like this question ተምፂኹም ካልእ ግዜ ክንብላ ማለት ናይ Q and A እቶ ናይ ሕቶን መልስን ድሓር ከነምፃ ንኽእል ኢና። ስለዚ እንታይ እዩ ዘለኹ ኣብኡ ከተንቢበ ኣለካ፣ በነፊት ኣለካ ድዩ፣ ቦናስ ኣለካ ድዩ ምስኦም ክትኣቱ ከለካ ኸ? ስለዚ ምስ ኣተኻ ምስኣቶም ከ እንድሕር ተጠቂምካ ኣለኻ ክንደይ ወለድ ትኸፍል፣ ንክንደይ ወርሒ እዮም ከ ናፃ ህቡኻ እዮም? ብዙሕ ኣለዎ ምስ እተኣሰር። So anything ግን እንታይ ክኾን ኣለዎ? ኣብተን ሰለስተ ተመርኮስካ ክትኮን ኣለዎ። ናተይ ሰለስተ ኣለዋን ኢለኩም። ሓንቲ ናይ ፖይንትስ ኣለሃኒ፣ ሓንቲ ናይ ካሽ ሪዋርድ ኣለሃኒ፣ ሓንቲ ከዓ ናይ ማይልስ ኣለሃኒ። ጥቕሚ ይረክብ እየ ማለት እዩ። ከባቢ 50,000 እንድሕር ኮይነን እዚአን ካብአን ጥቕሚ ይረክብ። መምስ ተጠቅሙለስ ካሽ ኣለኒ፣ ካሽ ኣድቫንስ ኣለኒ። So it's a lot of money። ከምዚ ቀሊል ከይመስለኩም ብዙሕ ገንዘብ እዩ ማለት ተኣኪቡ ክመፅእ ከሎስ ዋላ ኣብ ዓመት 600 እንድሕር ኮይኑ ካብዘን ኩለን ሰለስቲአን ካርድ ሲ መዓት ገንዘብ እዩ ማለት እዩ። ኣብዘን ሰለስተ ዘመርኮሰ ክኾን ኣሎ። I think about 600 700 ይረክብ እያ ካብ ሰለስተ። ብንሱ ኢኻ ትጥቀም፣ ብኡ ጥራሕ ይጥቀም። Alright። ቆፋኻ ርኢና ሓቂ ተፃዊትካለይ። ንዓኻ እንደ ዝበረ ነይረ early bird, like you did it. Okay። ክሬዲት ምብዛሕ ጥቕሙ ጉድኣቱ ከመይ እዩ? No ማለት ኣነ 10 ኣካውንት ኣለኒ ከም ዝለካ፣ ግን ሰለስተ ክሬዲት ጥራሕ ዘለኒ። ካልእ ናይ ትምህርቲ፣ ናይ ገዛ፣ ናይ ገለገለ እዩ ዝተሓዋወሰ ማለት እዩ። So if you manage it, yes፣ እታ ክሬዲት ሚክስ ትብል ዘላ ንሳ 10% ፉል ትረኽባ። ግን can you manage it? Be careful that ኣብዚሕካ ማነጅ ዘይትገብሮ ከይትኸውን። ማክሲማም ካብ ሽዱሽተ ኣካውንት ናተይ ረኣኸይ 10 ኣካውንት ካብኡ ንላዕሊ ክኸውን ኣነ ኣይመርፆን እየ። ኣነ ኣማራፂ ስለ ዘይብለይ ጥራሕ እየ በፂሐ ማለት ነው። ገለ ላይን ኦፍ ክሬዲት ኣለኒ ዘይረአ፣ ምስቲ ናይ ክሬዲት ዘይረአስ ላይን ኦፍ ክሬዲት ኣለኒ ማለት እዩ። Just ready to go to use something opportunity እንድሕር መፅዩ። So if you are good, better mix እንተሊካ፣ ብዙሕ እንተሊካ ማለት እዩ። ኣይ ቆፈይ ርኢኻያ፣ ፅናሕ እሞ ፅናሕ ፅናሕ ፅናሕ። Thanks guys. ኣይ your payment history is yeah. No, thank you. By the way, no, my payment history ሕጂ ፊክስ ገይረ ኣብ ዝመፅእ ቪድዮ ከምፃልኩም how I fix it እምበር መኪና ሚስ ገይረ ቀደም ጋሻ ዓሻ ናይ ኮምፒውተር ሚክስ ገይረ ከዓ ኢለኩም እየ ናይ እኮይ ቤተሰበይ ማለት እዩ ኣባላሽ እየ ነይረ። ስለዚ እታ ዝረኣኹማ ግን I have a now I clean that out። 6 ወርሒ ይኸውን ብ59 ቅርሺ ገለ ሓደ ካምፓኒ ከፊለ እዮም ኣዕርዮም እዮም እምበር I had that። ኣብታ ዝረኣኹማ ዜሮ ኣብታ yellow and red ዘላ nothing ዘይብላ ሕጂ ዜሮ ዜሮ ዘላ ናምበር ነይረ ናብኣ እእልየ እየን ንሳተን። ክልተ ግዜ ተሃሪመ ኣነ ጋሻ ዓሻ 2013 2013 ገፁ ናይ ሰብ ካይተረፈ ለኪመ ማለት ናተይ ጥራይ ዘይኮነ። Alright, ግን I got that, I got learned, I used now perfectly. Thank you guys. Alright, see you guys.